ወይለይ፣ ወይለይ፣ ኣኽበረት ቢቢሲ መጽያ። እዚኣ እንድሕር ሰሚዓ ደኣ ኣብ ውሽጢ ሓንቲ ደቂቕ ዓዲ ምልእቲ ከተብጽሓለይ እያ። መጽያ፣ መጽያ። መኪና ክትዝውር ከለኻ ኣተኩሮኻ ከጉድሉ ዝኽእሉ ነገራት። ሞባይል ዘይምጥቃም፣ መኪና ክትዝውር ከለኻ፣ ቴብ ዓው ኣቢልካ ደይምስማዕ፣ ዕላል ኣብ ውሽጢ መኪና ደይምግባር። ኣታ ሓወይ። እሂ፣ እንታይ ኾንኪ? ኣዋጅ ድዩ እዚ ወላስ ማሰ? እዋእ፣ ካብ ክልቲኡ ሓደ እዩ። ሰሚዕኺ ዲኺ ኸ? እንታይ እዚ? ኣይሰማዕኹን። ኣኽቢር። ሕማቕ ነይሩ ተዝኸውን ግን ብድሮ ምበጽሓኪ ነይሩ። ቫይቴን ትመሃር ኣለኹ፣ መኪና ከውጽእ እየ። እንታይ? መኪና ክትመርሕ ማለት ድዩ? እወ። ክንደይ ግዜ ደኣ እሞ ኣድጊ ክንመርሕ ኣንቲ ኣኽበረት ሓፍተይ? ግደፈና እንዶ፣ የእዱግ ስበይ መሪሕኻዮም፣ መሪሖምኻ ዝኸዱ ነበሩ። ህወይ ጉድ! ንስኹም መኪና ትሕዙ ኣለኹም ከኣ እሞ ጠፋእና። ጠፋእና፣ ተወዳእና። ኣንቲ ክንደይ ይረስሕ ተኣፍኪ። ኣይ ከይንረግጸኩም፣ ከይንጭፍልቐኩም፣ ከይንገጭወኩም፣ ኣካልኩም ከይነጉድለኩም። ብኸምኡ ደይኮናን ብስነ ስርዓት ንመሃር ዘለና። እዋ። እንታይ ኾንኪ ደኣ እቲ ትስሕቒ? እቲ ዕሽነተይ። በል ኣየነይቲ መኪና ኣላትካ ኢኻ ዝፈራሕኹ? ዋይ፣ ደዚ ዲኺ ኸኣ? ኣብዑርና ብምሉኦም ሸይጠ ከመይ ዝበለት መኪና ክገዝእ እየ፣ ኣኽቢር ሓፍተይ። ክትሸጦም? ወ። ኣጽኒዐ ዲኻ እሞ ትብል ዘለኻ ሕጂ ክሓተካ? ኣጽኒዐ፣ ምጽናዕ ተበልኩኸ። ሕተቲ፣ ምሕታት ደኣ መን ከይፈርሕ? ክንደይ ዓይነት ዘይቲ ኣለዉ? ክንደይ ዓይነት ዘይቲ ኣሎ? ዋ፣ እጠቕሶም። ዘይቲ ርእሲ፣ እዋ። ዘይቲ ስምስም፣ ዘይቲ ብልዒ። ብኣምላኽ ኢለካ ትምህርቲ ቋርጾ። ዘይቲ ብልዒ መኪናስ እንታይ እየ ክገብረላ? ዘይቲ ርእሲ እንታይ እየ ክገብረላ? እዋይ፣ እዋይ፣ ሓቅኺ ተደርቢሸ። ተደርቢሸ እንደ ናይ ሰብ ክገልጸልኪ ጸኒሐ። ተኾነ ትተርፍ ትኸውን። ተዘይኮይኑ 2 ዓመት ሙሉእ ኣጽንዕ። ዋይ ፍኹሰት። ዋይ፣ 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 ዋይ። ዋይ! ኣታ እንታይ ኮይነ እየ ተጋግየታ? ኣታ እንታይ ኮይነ እየ ተጋግየ? ድሕሪ 2 ዓመት ኢኻ ትሓልፍ ድያ ዝበለት? ከርእየኪ እየ በሊ። ድሕሪ 2 ሰሙን ቫይቴን ሒዘ ኣብዚ ዓዲ ክትርእይኒ ኢኺ። ኣኽበረት! ኣኽበረት፣ ናይ መዓልቲ ናይ ሰብ ጽቡቕ ትደሊ ስኺ ደኣ። ዋይ! ተላ። እንታይ መዓልቲ ተኣጽንዕ ሓዲረስ?